Thank you. ሳሚ ብርሃነ፣ ብኽብሪ ዕድመካ። ሓቂ እዩ፣ ተፈላሊኻ፣ ብፍላይ ከኣ ብህይወት ኣብዚ ዓለም እናሃለኻ ምፍልላይ ከቢድ እዩ። ወላዲ ምስ ውሉድ፣ ሰብኣይ ምስ ሰበይቱ ክፈላለ ከሎ ኣብዚ ዓለም ከለዉ ከቢድ እዩ። ፍቑራት እውን ከምኡ። ኣብ ውሽጦም ናይ ፍቕሪ ሃልሃልታ እናሃለወ እንከሎ ክፈላለዩ ከቢድ እዩ። ምፍልላይ እቲ ዝበኣሰ ገጽ ናይ ህይወት እዩ። ሳሚ፣ ብኽብሪ ዕድመካ። ምናልባት ነዊሕ ክብል ኣይደልን፣ ግን ሓንቲ ሕቶ ክሓተካ መጀመርያ። ካብዛ ደርፍኻ ተበጊሰሲ፣ ረዛን እያ፣ ምፍልላይ ኣይተኻእለን፣ ምፍልላይ ኢልካ እሞ፣ ነዛ ድርሰት እዚኣ ከተምጽእ እንከለኻስ፣ ካብ ምንታይ ኢኻ ተበጊስካ? ናይ ብሓቂ ብቆልዓ ከለኻ ንዘፍቀርካያ ድዩ? እስኪ ገለ፣ ምኽንያቱ ንዓይ እውን ናብ ንእሽተይ ተማሃራይ ከለኹ ትመልሰኒ ዘለኻ ኮይኑ ይስምዓኒ ኣሎ እሞ፣ ኣብ ቤት ትምህርቲ ከኣ እዩ ተሌላኹም ነይሩ። መጀመርያ ነዚ ዕድል እዚ መደብ መርሓባ ምምጻእ ከመስግን እፈቱ። እዚኣ ደርፊ ኣብ ቤት ትምህርትና ትብል ዳርጋ ካብዛ ሃገር ክንወጽእ ከለና ካብ ማእከል ቤት ትምህርትና ተቦንቂርና ስለ ዝወጻና፣ እቲ ናይ ቤት ትምህርቲ ዝነበረ ህይወት ካብ ሓንጎልና ክወጽእ ኣይከኣለን። ሓንጎል ናይ ኩላና ማለት እዩ። እቲ ኣብቲ ሰዓት ናይ ቤት ትምህርቲ ግዜ ዝነበረና ማለት እዩ። መዓስ እዋን እዩ ባ ዛንታ ኣምጺኻለይ? ከመይ እዩ ተቦንቂርና ክንወጽእ ከለና ትብል ከለኻሲ? ማለት እቲ ቤት ትምህርትታት ገለ ምስ ክዕጾ ምስ ጀመረ፣ ሽዑ ኣብ ቤት ትምህርቲ ተምሃሮ ዝነበርናሉ ሰዓት ዝነበርናሉ ስለ ዝወጻና፣ ሰራሕተኛታት ገለ ኣይኮንና ነርና፣ ሽዑ ተምሃሮ ዝነበርና ስለ ዝወጻናስ፣ ነቲ ድሕሪት ዘሎ ክንዝክር ተኾይናስ፣ ቤት ትምህርትና ክንዝክር ናይ ግድን ይኸውን ማለት እዩ። ጽቡቕ። መቸም ኣነ እዚ ድምጽኻ ካብ ዝሰምዕ 30 ዓመት ኣቢሉ ክኸውን እዩ። 30፣ 32 ክኸውን ይኽእል እዩ። ኣይተጋገኹን መስለኒ። ቁሩብ ወሲኽካላ እምበር። 25 እኮ ኣብ ግምት እትዎ። 25 ናጽነት ሰሚዕናካ። ቅድሚ ናጽነት እውን ሓደ 6 ዓመት ንበሎ። ተጋግየ ድየ ሓስየ? ቁጽሪ ሕማቕ ኣይኮንኩን። ንዓና ጸገም የለን። ተደማሚርና። ናይ ቁጽሪ ጸገም ሕጂ የለን። እወ፣ 30 ዓመት እገማገም ዋላ ንበሎ ኣብ ሓደ ክንመጽእ። ኣነ ኣብ ሙዚቃ ድሩት ክኸውን ይኽእል፣ ድሩት እዩ ኸኣ ዓቕመይ። ግን ዜማታትካ፣ ትሕዝቶኻ ክሰምዖ ከለኹ ኸኣ ፍሉይ፣ ካብቲ ወትሩ ትሰምዖ ዜማታት ዝቀራረብ ናትካ ፍሉይ ስታይል ዲና ንብሎ ወይ ከኣ ቅዲ ኮይኑ ርድኣኒ። እንታይ እዩ እቲ ምንጭኻ? ሕጂ ምስጢር ክነውጽእ ኢና ማለት እዩ። መጀመርያ ሙዚቃ ክደርፍ ኢልካ ኣይድረፍን እዩ፣ ወይ ሙዚቃ ክጻወት ኢልካ። ሕጂ ከምዚ ዓይነ ኣብዚ ደራፋይ ኮይነ ወይ ሙዚቀኛ ኮይነ ዝሪኦ ዘለኹ ነብሰይሲ፣ ሓደ መዓልቲ ሓሊመ ኣይፈልጥን ክደርፍ ወይ ሙዚቀኛ ክኸውን ኢለ። ግን ኣጋጣሚ ካብ ንእሽተይ ከለኹ ብጣዕሚ ብዙሕ ሙዚቃ ምስማዕ እፈቱ ነይረ። እቲ ኣነ ክሰምዖ ከለኹ ምስቶም መታዕቢተይ ካብ ኩሎም ፍልይ ዝበለ ኣሰማምዓ እሰምዖ ነይረ። ኩላህና ብሓንሳእ እንዳሰማዕናዮሲ፣ እቲ ኣነ ዝሰምዖ ነበርኩ ቁሩብ ፍልይ ዝብል ነበረ። ምኽንያቱ ገለ ተውህቦ ናይ ምስማዕ ናይ ሙዚቃ ወይ ምስ ሙዚቃ ዝተኣሳሰረ ተውህቦ ስለ ዝነበረኒ ማለት እዩ ሽዑ እዋን። ሕጂ ሙዚቃ ክሰምዕ ከለኹ ናይ ዝኾነ እየ ዝሰምዕ። ናይዚ፣ ናይዚ፣ ናይዚ ዝበሃል ክስታይ ሙዚቃ እንድሕር ኣብ መንገዲ ክፅወት ሰሚዐ ጠጠው ኢለ ዝሰምዕ ናይ ዝኾነ ሙዚቃ ኹን። ሕጂ ዝተፈላለየ ዓይነት ሙዚቃታት ከዓ ኣብዛ ሃገር ይመፅእ እዩ። ዝተፈላለየ ምኽንያት ይመፅእ እዩ። ናይ እንግሊሽ ይመፅእ፣ ናይ ጤልያን መፅዩ፣ ናይ ኣምሓርኛ መፅዩ፣ ጀካ ንሕና ቋንቋ ማለት እዩ። ከምኡ እውን ናይ ህንዲ መፅዩ። ሕጂ ካብዚ ኩሉ ሙዚቃታት ዝሰማዕክዎ ብፍሉይ ዝበለ ኣሰማምዓ እየ ዝሰምዖ ነይረ። ሕጂ ካብ ህንዲ ዝረኸብክዎ ስኬላት ወይ ዓይነት ስካላታት ዝበሃል ብጣዕሚ ፍልይ ዝበለ ናይ ማይነር ኣደራርፋታት ብዙሕ ኣሎ። እቲ ቃላልፃ እውን ከምኡ። ልዕሊ ኩሉ ካብ ህንዲ ብዙሕ ዝተምሃርክዎ እንድሕር ኣሎ፣ ፐርካሽንስ ወይ ናይ ከበሮ ህርመት እዩ። ሕጂ እቲ ኩሉ ናይ ከበሮ ህርመት ኣብ ሓንጎለይ ውሽጢ ኣትዩ ኣሎ ማለት እዩ። ክሰርሕ ከለኹ ሙዚቃ፣ ከምኡ ናይ ጤልያን፣ ከምኡ ናይ እንግሊሽ፣ ደሓር ምስ ወጻኹ ስደት ከኣ፣ ኣብ ናይ ሱዳን ከኣ መሊሸ ሰሚዐ፣ ሰሚዐ ዘይፈልጥ ማለት እዩ። እንደገና ካብኡ ወጺአ ከኣ ኣብ ዓዲ ዓረብ ኸሊጅ ከለኹ ከኣ፣ ዝያዳ ናይ ኸሊጅ ደርፍታት ከኣ ፍልይ ዝበለ ስኬል ዘለዎ ከኣ እሰምዕ ነይረ። ሕጂ እዚ ተኣኪቡ፣ ኣነ ሙዚቃ ዝሰማዕናዮ ቀዳመይቲ ካሴት ክገብሮ ከለኹ፣ ኩሉ ኣሬንጅመንት፣ ውህደቱን ገለመሊኡን ዜምኡን ኩሉ ባዕለይ ሰሪሐዮ። ክሰርሖ ከለኹ፣ ሓንቲ መዓልቲ ሙዚቃ ተማሂረ ኣይፈልጥን። ሕጂ እቲ ትምህርቲ ናተይ ዝነበረ ናይ ሙዚቃ፣ ካብዚ ኩሉ ኣቐዲምነ ዝጠቐስክዎ ናይ ምስማዕ፣ ትምህርቲ ቤት ኬድካስ መምህር ተዛረበካ ምስማዕ ማለት ሽዑ ኢኻ ተማሂርካ ማለት እዩ። ስለ ዝሰማዕኩ ብዙሕ ካብኡ ተማሃርኩ ኮይኑ እምበር ቤት ትምህርቲ ናይ ሙዚቃ ኣይከድኩን። ኖት ክዛረቡ ከለዉ ካልኦት ሙዚቀኛታት ኣነ ጠጠው እየ ዝብል ነይረ። ደሓር ኣብ ኣሜሪካ ምስ ከድኩ ግን ቁሩብ ናይ ሙዚቃ ትምህርቲ ተማሂረ ማለት እዩ። ክመሃር ከለኹ እስከ ነቲ ቅድም ዝሰራሕክዎ ስራሕሲ ገለ ሕጊ ኣባላሸ ከይኮን ኢለ ዝሰማዕኮስ ካብዛ ኩላ ካሴት ኣብ ሓንቲ ቦታ ጥራይ ጌጋ ሃሪመ ማለት እዩ። እዚኣ ነይራ እታ ሓጽር ዝበለት ናይ ሙዚቃ። መርሓባ፣ መርሓባ፣ መርሓባ። ሳሚ ማለትሲ፣ ብዘይ ቀልዓለም ብዙሕ ደርፍታት ከም ዝደረፍካ፣ ዋላ ንዓና እውን እዞም ዓበይቲ ዝበሃል፣ ዓበይቲ ክብለካ ከለኹስ፣ ዋላ ምስ ንኣሽቱ እውን ክንቁጸር እንኽእል ዝተናኸፈና ደርፍታት ኣቕሪብካ ኣለኻ። ከም ፍጹም ንዓኻ ሳሚ እውን ብዙሕ ግዜ ኢኻ ትመላለስ። ትመላለስ ጥራሕ ዘይኮነ ኸኣ ንነዊሕ እዋን ትጸንሕ ኣብ ኣስመራ ማለት እየ። እስኪ እቲ ናትካ ስምዒት ደይኮንኩ ክብለካ ዝደሊ፣ ኣብ ኣሜሪካ ኣብ ትህልወሉን ኩነተ ህላዌኻሲ ኣብ ኣሜሪካ ኣብ ትጸንሓሉን ኣብ ኣስመራ ዓድኻ ትምለሰሉን እንታይ ይመስል? እንታይ ምቅይያር ገብር? ከምዚ ነፋሒቶ ዶ ቀያየር? ዋላ ኣብ ስምዒትካ? እንታይ መስለካ፣ ድሕሪ ነዊሕ ኢና መጀመርያ፣ እታ መጀመርያ ዝመጻኹላስ ድሕሪ ነዊሕ እየ መጸ። ድሕሪ ዳርጋ 20 ክኸውን ዶላ ገለ ዝተመለስኩሉሲ፣ ዋላ 15፣ 19 ክኸውን፣ 18 ዝተመለስኩሉ፣ ድሕሪ ሕጂሲ ንዓደይ ከከምዚ እንድሕር ተመሊሰስ ክንደይ ኣለዋኒ እየን እሞ ክንደይ ኢኸ ክመላለስ ዝብል ቁሩብ ሕሳብ ገይረ ማለት ኮፍ ኢለ። ድሕሪ 20 ትመላለስ ኮንካሲ ክንደይ ግዜ ኢኻ ክትመላለስ፣ ክንደይ 20 ኢኸን ተሪፈናኻ ዘለዋ ዝብል ጸብጻብ ኣምጽኤ። ስለዚ ኣፋኾይሰ ነታ 20 እታ ሓንቲ ዜሮ ኣውጽኤ ኣብ 2 ዓመት ሓንሳእ ዝብል መደብ ኣውጽኤ ማለት እዩ። መርሓባ፣ መርሓባ፣ መርሓባ። ኣራይ፣ ብቋንቋ ሱዳን እውን ኣለካ ማለትሲ፣ ዳርጋ ንዕኦም መሲልካ ዘይኮንካስ፣ ንዕኦም ዝተካእካ ኮንካ ትደርፎ ናይ ሱዳን ደርፊ ኣለካ እሞ ከመይ ኢኻ ደሪፍካያ እስኪ? እንታይ እያ ትብል እታ ደርፊ? ሱዳን መጀመርያ ስደትና እንድዩ። ብዓረብ ድያ ትበሃል? ቋንቋ ዓረብ እዩ። ግን ቋንቋ ዓረብ እዩ። እቲ ዜማ ግን ናይ ሱዳን እዩ። እዋ። እዋ። ከመይ ጌርካ ክኢልካያ? ኣነ ኣብ ሱዳን መጀመርያ ከምዚ ዓንቶ ዝገለጽክዎ መጀመርያ ምስ ኣተና ኣብ ሱዳን ዳርጋ ብዙሕ ካልእ ቋንቋ ደርፊ የለን። ናቶም ጥራይ ኢኻ 90% ትሰምዕ። ሕጂ ከይፈተኻ ኣነ ኸዓ ሙዚቃ ስለ ዝፈቱ ብዘይ ሙዚቃ ከይሰማዕኩ ከዓስ ዳርጋ ከይበላዕኩ ምውዓል ይሕሸኒ እምበር ሙዚቃ ከይሰማዕኩ ውዒለ ኣይፈልጥን ኣነ። ነብሰይ ካብ ዝፈልጣ። ሕጂ ኣብቲ እንዳ ሻሂታት ብዙሕ ክሰምዖ ከለኹ በቃ ለሚደዮ። ናይ ምሓዝ ክእለትካ ሽዑ ዓቕሚ ነይሩ። ዳርጋ 68 ንኸውን ደርፊ ሱዳናት ነይረ ማለት እዩ። ሕጂ ደሓር ኣብቲ ሙዚቀኛ ምስ ኮንኩ እቲ ቀደም ዝሰምዖ ነበርኩ ሪቫይዝ ገይረ ማለት እዩ። ተመሊሰ ካልኣይ ክጥምቶ ጀሚረ። እንደገና ብሙዚቃ ዓይነት መልክዕ ክፃወቶ ጀሚረ ማለት እዩ። ሕጂ ዳርጋ ብዙሕ መርዓታት ናይ ሱዳን ተፃዊተ ኣለኹ። ብዙሕ ምርኢታት ናይ ሱዳን ተፃዊተ ኣለኹ ወፃኢ። ምስ ሱዳናውያን ብዙሕ ግዜ ተፃዊተ ኣለኹ። እዚኣ ሕጂ ሓንቲ ካብኡ እውን መዘከርታ ኢልና ዝተባህለ። መርሓባ።